ሬድዮ ኤረና። ወይዘሮ ኤልሳ፣ ኣውደ ዓመት ልደትን ሓድሽ ዓመትን ከመይ ኣሕሊፍክዮ እሞ? እዋ፣ ጽቡቕ የሕሊፈዮ። ኣብ ሎሚ ክገርመኪ ብዙሕ ተስፋ እየ ገይረ። እቲ ዝሓለፈ ግዜ ዝነበረ እቲ ቃልሲ ከምዚ ትርእዮ ዝነበርኪ፣ እቲ ንገብሮ ጠፊእና ነይሩ፣ መቃለሲ ባይታ፣ እቲ ውሽጥን እቲ ገለን። ሕጂ ኣብዚ ከም ዝበልኩኺ ኣባል ፈጻሚት እየ። እቲ ቃልስና ኣንፈት ሒዙ፣ ብጾትና ዓጢቖም ኣብ ተዓሊምን ኣብ ካልእን ኢና ዘለና ስለ ዝበሉኒ፣ እቲ መንእሰያት ዘዝመጸ ሰራዊት ንቕበል ኣለና፣ ሓደሽቲ እውን ነሰልጥን ኣለና ስለ ዝበሉኒ፣ ብጣዕሚ ኣብ ትስፉ እዚ ወጽዓ ህዝበይ እምበኣር ከብቅዕ እዩ ኢለ ናይ ብሓቂ እየ ድብለኪ። ብጣዕሚ ኣብ ትስፉ ግዜ ስለ ዝነበርኩ ተመሺጠ፣ ክሪስማሰይ ገለ ገይረ ብጣዕሚ ጽቡቕ የሕሊፈዮ ማለት እዩ። እዚኦም ናይ ጸዓዱ ክሪስማስ እየ ከማን ዝብለኪ፣ ዝያዳ ጽቡቕ የሕሊፈዮ፣ ኣብ ትስፉ ኣሕሊፈዮ፣ ጽቡቕ የሕሊፈዮ ኒው ይር ክሪስማስ። እቲኦም ንኤርትራ ክቃለሱ ድዮም እቶም ዝዓጥቁ ትብልኒ ዘለኺ? እወ፣ ዕጥቃዊ ቃልሲ ጀሚሮም ኣለዉ። ኣበይ እዩ? ኣብ ውሽጢ ኤርትራ እቲ ናይ ትግራይ ኩነታት እንድሕር ርኢኽዮ ኣብ ሰለስተ እዩ ተገሚዑ ዘሎ። እቲ ማለትሲ እቲ ሰራዊት ምስ ኣተወስ ክስታይ እዩ ዘሎ። እቶም ናህና ግን ኣጋጣሚ እቲ ቤት ጽሕፈትና ኣብቲ ከባቢ ኤርትራ ስለ ዝነበረ ክስታይ ኣለና ማለት እዩ። እቲ ከባቢኡ ኢና ዘለና ማለት እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ንስኹም እውን ርሑስ ሓድሽ ዓመትን ልደትን ኣሕሊፍኩም ክትኮኑ ተስፋ እገብር። 2020 ምስ ኩሉ ምሉ ሕሰማ ክትከደልና፣ ዝሓሸ ዓመት ክትኮነልና ተስፋ እገብር። እዛ ትሰምዑዋ ዘለኹም ወይዘሮ ኤልሳ ኣማረ ካብ ሕቡራት መንግስታት ኣሜሪካ እያ። ኣባል ፈጻሚት ባይቶን ሓድነት ንኤርትራውያን ንፍትሕን እያ። የቐንየለይ፣ ክብረት ይሃበለይ ወይዘሮ ኤልሳ። ንሎሚ ዝዓደምኩኺ ምኽንያት፣ እዞም ኤርትራውያን ብዛዕባ ጉዳዮም ገዲፎም፣ ጉዳይ ጎረቤቶም ወይ ብዛዕባ ካልእ ጉዳይ ጥራይ እዮም ዝዛረቡ ዘለዉ። ጉዳይ ኤርትራስ ዋና ስኢኑ ኣሎ ዝብል ገምጋም ስለ ዘሎ እዩ እሞኒ፣ ከምዚ መእተዊ ዝነገርክኒ ግን ገና ከምኡ ኣይኮነን። ግን ኣብቲ ገምጋም ከተሰማምዒ ዲኺ? ጉዳይ ኤርትራ ብኤርትራውያን ዝግባእ ኣቓልቦ ኣይተዋህቦን ዝብል ገምጋም ኣሎ። እወ፣ ይሰማማዕ እየ። ማለትሲ፣ እቲ መንእሰይሲ ከምዚ ትርእዮ ዘለኺ፣ ምሁራት ላይፍ ክወጹ ከለዉ ክንዲ ምንታይ ሰብ ይዕዘብ፣ ኣብ ኣንቺ መንቺን ኣብ ዘይጉዳዮምን ከኣ ብጣዕሚ ብዙሕ መንእሰያት ይርእይ ኣለኹ። ብዝተኻእለኒ መጠን ኣብቲ ዝተረኸበ ዕድል ደዊለ፣ መንእሰያት ጉዳይኩም ግበሩ፣ ካልእ ኣዕሪፉ ከሎ ዝተወጽዐ ህዝቢ ኣለኩም፣ እስኹም እውን ዓድኹም ከእትወኩም ዝኽእል፣ እታ ትበኪ ዘላ ኣዴኹም፣ እቲ ዝበኪ ዘሎ ሽማግለ ኣቦኹም ስቓዩ ጠጠው ክብል እንድሕር ኮይኑ ናትኩም ስንፍና እዩ። ጠጠው ክብል ኮይኑ እንድሕር ኮይኑ ከኣ ናትኩም መንፋዕትን ኣብ ጉዳይኩም እቲ ሱር ኩሉ ሽግርኩም ዝኾነ ኣብኡ ጸቒጥኩም ዝትቃለሱ ኢኹም ኢለ ብዝተኻእለኒ መጠን ክዛረቦም ይፍትን እየ። ብርግጽ ከምቲ ትብልዮ ኢኺ ኣብዚ ሶሻል ሚድያ እዩ ማለት እዩ። እዚ ማለት ግን እቶም መንእሰያት ጉዳዮም ኤርትራውነት ሽግሮም፣ እቲ ሱር ኩሎም ሽግሮም ከኣ መን እዩ ጸላኢኦም ኣለልዮም ኣተኲሮም ኣብኡ ዝቃለሱ የለውን ማለት ኣይኮነን። ከኣ ከም ዝበልኩኺ ኣብዚ ውድብና ከማን መንእሰያት እዮም፣ ኣብኡ ኣተኲሮም ዝሰርሑ መንእሰያት ከኣ ኣለዉ። ኣብዚ ሶሻል ሚድያ ግን ብርግጽ እዚ ዘሎ ገምጋምኪ ከምኡ እዩ ዘሎ፣ ግን ክንሰርሓሉ ኣለና። እንታይ እቲ ምኽንያት? እወ፣ እቲ ምኽንያት እኳ ብዙሕ እንዲ ድኸውን፣ ማለት እቲ መንእሰይ ካብቲ ናይ ሃገሩ ጉዳይ ዋንነት ካይስምዖ፣ ኣብቲ ናይ ሃገሩ ጉዳይ ተገሊሉ እዩ ማለት እዩ። በዚ ስርዓት ጉጅለ ማፍያ ዶ ክንብሎ ዋላ ስም ኣይረኽበሉን እየ ኣነ። ኢሳያስዝም እየ ዝብሎ ብዙሕ ግዜ። ብኡ ተገሊሉ እዩ እቲ መንእሰይ። ኣብቲ ጉዳይ ሃገሩ ወሳኒ ዋንነት ናተይ ኢሉ ካይስምዖ እቲ ናይ ጉዳይ ሃገሩ ገሊልዎ እዩ ማለት እዩ። ሕጂ እቲ ቃልሲ ከዓ ነዊሑ ወይ እውን ኣድማዒ እውን ስለ ዘይኮነ ምስልቻው እውን ኣለዎ ማለት እዩ። ስለዚ በዚን ወዲዚን ምኽንያት ክኸውን ይኽእል እዩ። እቲ መንእሰይ ብርግጽ እቲ ቀንዲ ናቱ ሽግር ገዲፉ ከምዚ ማለት ፍታሕ ስለ ዝሰኣነሉሲ ተኣልዩ እየ ክብል ማለት እዩ። ካብ ጉዳዩስ ተኣልዩ ኣሎ። ብርግጽ ኣብ ከምኡ ዓይነት ኩነታት እዩ ዘሎ ማለት እዩ። ወይዘሮ ኤልሳ፣ ብዛዕባ ጉዳዩ እዩ ዘይዛረብ ዘሎ እምበር ብዛዕባ ጉዳይ ጎረቤቱ ግን ይዛረብ ኣሎ። ንኣብነት ካብ ብዛዕባ ጉዳይ ኤርትራ፣ ብዛዕባ ጉዳይ ትግራይ ወይ ብዛዕባ ጉዳይ ኢትዮጵያ ግን ይዛረብ ኣሎ። እንታይ እዩ እቲ ፍልልይ? እወ፣ ሕጂ እቲ ፍልልይ ዝኸውን ዘሎ እቲ ናቶም ጉዳይ ሕጂ እቲ ብውዑይ ትሪኦ ኣለኻ። ናይ ኤርትራ ነገር ግን ዳርጋ ኣብ ስቕታ፣ ኣብ ሓደ ርእሲ፣ ኣብ ሓደ ኢሳያስ እያ ወዲቓ ዘላ። ስለዚ እቲ መንእሰይ ብዝተፈላለየ ምኽንያት ተሃሪሙ እዩ ማለት እዩ። ሕጂ ሓደ እቲ ፈላሊና ክንሪኦ ኣለና፣ እቲ መንእሰይ እቲ ብንእሽትኡ ዕድምኡ ከማን ኣብ ገዝኡ፣ ኣብ ግራቱ፣ ኣብ ህድምኡ ፈንጂ ምስ ተዳራበየ በሪሩ ኣብ ትግራይ ዝዓበየ መንእሰይ እውን ኣሎ። እታ ኤርትራ ማለት እንታይ እያ፣ እቲ ግቡእ ፍቕራ ዘይረኸበ፣ ኣብ ስደት ብኸርተት ዝዓበየ፣ ካብቲ ስደት፣ ካብቲ መዓስከር ወፂኡ እውን ናይ ኣያታቱ፣ ናይ ዓበይቲ ኣሕዋቱ፣ ናይ ሕብረተሰቡ ሓልዮት ምሕብሓብ ዘይረኸበ፣ ማለት ሕብረተሰብና ክትሪኦ ከለኺ ሓረጉ ሓፍተይ፣ ኣቦኻን ኣዴኻን ጥራሕ ኣይኮነን ዝሕብሕቡኻ። ድሕር ርኢኺ ኣብቲ ሕብረተሰብና፣ ኣብ ገዛውትና፣ ዓበይቲ ኣሕዋትካ፣ ዝኾነ እውን፣ ዝኾነ ክትጋገ ከለኻ፣ "ዋ፣ ወዲ መን እዩ እዚ? እንታይ እዩ ገይሩ? ኣታ እንታይ ኢኻ ትገብር ዘለኻ?" ገለ ኢሉ እንዳገንሐ፣ ሼፕ እንዳትሓዘካ ኢኻ ትኸይድ ማለት እዩ። ብኡ መጠን ከዓኒ ናይቲ ሕብረተሰብካ ባህርያትን ናይ ሃገርካን ናይ ኩሉን ወራስን ዋንነት እውን እንዳወረስካ ትኸይድ ማለት እዩ። ባህሊ ጥራሕ ዘይኮነስ ኩሉ ነገር እውን እንዳተረከብካዮን እቲ ንቡር እዚ እዩ ክኸውን ነይርዎ። ሕጂ እዚ ዘይንቡር ዘንብረና ዘሎ ስርዓት ግን እዞም ቆልዑት እዚኦም ካይተፈጠሩ በሪሮም ኣብ መዓስከር ዓብዮም ብኡ እውን ብጥይት እንዳተሰሓቱ ካብ ዓዶም ወፂኦም ብድሕሪኡ እውን ብሊብያ ብሰሃራ ብካልእን ኣብ ኤሮፓ ዝኣተው ኣለዉ። ካብ ባሕርን ካብ ኩሉ ሕሰማትን ወፂኦም ኣብ ኤሮፓ ዝነብሩ ኣለዉ። ኣብ እስራኤል እውን ዝነብሩ ኣለዉ ማለት እዮም። ስለዚ እዚኣቶም እዚ ሓደ ኣሎ። ካልእ እውን እቶም ካልኦት ንኣሽቱ እውን እንታይ ኣሎ ካይተፈጠሩ ደቂ 16 ዓመት ምስ ኮኑ ኣብታ ወሳኒት ግዜ ማለት ከመደ ኮንካ ሓረጉ ክትፈልጥዮ እታ ዋላ ጸዓዱ ፋየር ኤጅ ይብልዋ፣ ንሕና እውን ንእስነት ዕዳ ንብለላ እታ ክፍእቲ ዕድመ ኢኺ። ጓሲኺ ሓብሒብኪ ነታ ህድእ ዝብለላ ዕድመስ ተስግርዮ። ምስ መን መሓዙ፣ ምስ መን የመስሎ፣ ኣበይ ይኸይድ ኣሎ ገለ ኢልኪ ኣሊኺ ኢኺ ኣስግር ተብልዮ። ኣብዛ ወሳኒት ዕድመ ግን እዚ ርጉም ስርዓት እሱን ስለ ዝፈለጣ ይመስለኒ ሳዋ ይወስዶም ማለት እዩ። ሳዋ ወሲዱ ስብእንኦም የሕድጎም፣ ነታ ጓልካ ክብረታ ይምንጥላ። ብጣዕሚ ተጉህየኒ ነገር እዚኣ እያ ማለት እዩ። ኣብዚኣ እታ ከቢድ ማህሰይቲ ናይዞም ደቅናን ንኣሽቱ ኣሕዋትናን ኣብዚ ኣሎ እቲ ጸገም ማለት እዩ። ሕጂ ናብቲ እዚን ወዲ እዚን ኣሎ እንድዩ ይብለኪ። እንደገና እውን ኣብቲ ሶሻል ሚድያ እውን ኮነ ኢሉ ዝግበር ነገራት ፕሮፓጋንዳ እውን ኣሎ። ብመን ቀዳምነት በቲ ህግደፍ ዝበሃል ስርዓት ኣክንዲ ናትካ ጉዳይ ናትካ ምንጪ ሽግርካ ኣልዒልካ እሞ ከዓ ፍትሑ ክንዲ ትደሊ እንታይ ይገብረካ? ኣብ ጓል መገዲ ኣብቲ ዘሕመካ ገዲፍካስ ኣብ ዘይሕመካ ጉዳይካ ገዲፍካስ ጉዳይ ካልኦት። ሓደ ዝኾነ ሰብሲ እንድሕር ሽግሩ ምፍታሕ ስኢኑስ እንታይ ይገብር? ይእለ ይሃድመሉ ማለት እዩ። ፍታሕ እንድሕር ስኢኑሉ። ሕጂ ሓደ እሱን ኣሎ፣ ካልኣይ ከዓ ኮነ ኢሉ ኣጀንዳታት ይሰርዓልና ኣብዚ ሶሻል ሚድያ ማለት እዩ እዚ ስርዓት። ስለዚ ንሕና ባህርያቱ ከነለልዮ ኣይከኣልናን ዘለና። ሕጂ እዚኦም መንእሰያት እዞም ደቅና እዚን ወዲ እዚን ምኽንያት ካብቲ ቀንዲ ሽግሮም ናብዚ ኩሉ ኣብፂሕዎም ዘለዎ ማለት እዞም ደቅና ሃረጉ ኣብ እስራኤል ኣብ ኤሮፓ ትርእዮም ዘለኺ መሳትኦም ስኢኖም ኣለዉ። ኣነ ኣብ ኤርትራ ሲ እተን ደቂ ኣንስትዮ እቶም ኣወዳት ስግረ ዶብ ክትከይድ ከለኻ ሲ 40 50 ኮይኖም ይብገሱ እሞ እቶም ደቂ ተባዕትዮ ምስ ተተኮሶም በው ኢሎም ይሃድሙ። እተን ደቂ ኣንስትዮ ግን ከምኡ ሃድማ ስለ ዘይክእላ ይተርፋ። እተን ደቂ ተባዕትዮ ወፁ ኣለዉ፣ ደቂ ኣንስትዮ ከዓ ንታሕቲ ንኤርትራ ይተርፋ ኣለዋ። እሰን ብውሽጢ መሳትኦን ስኢነን ኣለዋ። እዚኣቶም ከማን ብደገ መሳትኦም ስኢኖም ኣለዉ። ስለዚ በዚን ወዲ እዚን ብጣዕሚ ሕማቕ እዮም ዘለዉ። ዋላ እቲ ኩነታቶም ኣብቲ ናቶም መጻኢ ላይፎም ሕማቕ እዮም ዘለዉ። ስለዚ ኣብታ ቀንዲ ሕቶ ክምለስ እንድሕር ኮይነ ግን ጉዳዮም ገዲፎም ጉዳይ ናይ ካልእ ዝዛረብሉ ዘለዉ ምኽንያት ብገለ ገለ ብህግደፍ ይኹን እውን ዋላ ብኻልኦት ጸላእቲ እውን ኤርትራውነቶም ከም ዝጸልኡ ከም ዝፍንፍንዎ ማለት እታ ኤርትራ ትበሃል ሲ ሓቂ ዘረባ ዋላ ሓደ ኣይረብሑላን እዞም ንኣሽቱ። ስቓይ ጥራሕ እዮም ከሲቦምላ። ስለዚ ከም ዝጸልእዋ ከም ዘይናቶም ከም ዝርእይዋ እሞ ናይ ካልእ ከም ዘንቋላውጡ ኮይኖምና ኣለዉ እዞም ደቅና። ስለዚ ነዚኦም ከዓ ንሕና እንታይ ኢና ክንገብር ዘለና? ሓደ ውላድካ እንድሕር ተበላሽዩካ እንታይ ኢኻ ክትገብር ዘለካ? ከመይ ጌርካ ኢኻ ናብ ንቡር ክትመልሶ ዘለካ? ከመይ ጌርካ ኢኻ ሼፕ ክትገብሮ ዘለካ? ከመይ ጌርካ ኢኻ ነታ ኤርትራ ሪሙ ሃገሩ ኣቦታቱ ብዙሕ ዋጋ ከፊሎም ዘምፅዋ ስጋብ ሕጂ እውን ነፍሲ ወከፍ ዋጋ እንዳኽፈለትና እታ ምጭውትን ሃብታምን ዓዶም ናቶም ምዃና ዝስምዖም ኣነ እንታይ ይብል፣ ብፍላይ እዚ ዘለና ብሂወት ማእከላይ ዕድመን ካልእን ዘለና፣ እዞም ደቅና ከሲርናዮም ኣለና እሞ ከመይ ጌርና ክንመልሶም ኣለና ኢልና ምስራሕ ከድልየና እዩ ይብል ማለት እዩ። ምስራሕ ከድልየና እዩ፣ ከመይ ጌርና ኢና ክንመልሶም ዘለና የድልየና ኣሎ። ግን ኣነ ኣብዚኣ ሕጂ እንታይ እየ ክብለኪ ሓረጉ ሓፍተይ፣ እዞም ከምዚ ዝበሃሉ ኣብ ሶሻል ሚድያ ትርእዮም ኣለዉ። ግን ከ እዚ ማለት ከዓኒ መንእሰያት ጉዳይ ሃገሮም ይገብሩ የለውን ኢልና ከዓ መደምደምታ ክንበፅሕ የብልና። 24 ሰዓት ጉዳዮም ገዲፎም ሂወቶም ከማን ዝስውኡ ኣብ ባይታ ዝቃለሱ ከም ዘለዉ ከዓ ኣይንረስዕ ማለት እዩ። ወይዘሮ ኤልሳ፣ ኣብዚ ትብኒ ዘለኸ ገምጋም፣ እቲ ኣብ ኤርትራ ዘሎ መንእሰይ ዋላ ዝወዲ 30 ዓመት ተርኢናዮ፣ ካብ ክውለድ ኣትሒዙ ብዛዕባ ኤርትራ ዝፈልጦ ጽቡቕ ነገር የለን። ወይ ኣቦኡ ወይ ዓብ ሓዉ ሓፍቱ ኣገልግሎት ክኸይድ ክግፈፍ፣ ንሱ እውን ከምኡ ዓይነት መጻኢ ክህልዎ፣ ኣብቲ ቁጠባዊ ናብራ ከዓ ድኽነት፣ ኩሉ ሪጋ፣ ኩሉ ስእነት፣ ኩሉ ዓይነት ሕሰም ናይ መነባብሮ፣ እሞ ከዓ ንመጻኢ ከዓኒ ኣብታ ዝግቡ ዘላ ከምዛ ዝበልክያ ከዓኒ መጻኢ ዘይብላ፣ ነብሱ ዘይኮነላ፣ ነብሱ ዘይውንነላ ዕድል ስለ ዘጋጠመቶ ዋላ ሓንቲ ጽቡቅ ኤክስፐሪየንስ የብሉን ኣብ ኤርትራ። ብኡ ምኽንያት እዩ ብዛዕባ ንኤርትራ ከም ዝጸልኣ፣ ዓዱ ከም ዝጸልእ ገይሩ እዩ ተታሒዙ። ኣብ ኤርትራ ከሎ እቲ ተሓታትነት ነቲ ዘሎ ስርዓት ንህቦ ኣለና። ኣብ ደገ ምስ ወፀኸ፣ ምስ ወፀኸ እንታይ ድዩ ተቐቢልዎ እዚ መንእሰይ? ሕጂ እቲ ተሓታትነት ሲ ነቲ ኤርትራ ዘሎ ስርዓት ጥራይ ዲና ክነሰክሞ ንኽእል? እወ፣ እንታይ ሕጂ ኣብቲ ደገ ዘለውን ክዛረብ ጸኒሐ። ንሕና ሕጂ ሓላፍነትና እዩ ባህሊተ። ኣነ መቸም ብተደጋጋሚ ኣብ ሶሻል ሚድያ እውን ይዛረበሉ እየ። ጾርና እዮም፣ ንሕና ከነብሎም ኣለና። ነዞም መንእሰያት ደቅና ተወፂዖም እዮም፣ ተበዲሎም እዮም። እቲ ዘብክዮም ዘለዉ ብርግጽ ከማን እንታይ እዩ፣ ከምዚ ቆልዓ ይሓምም እሞ ኣብዚኣ ሓሚመ ክብል ኣይክእልን እዩ፣ ግን ስቕ ኢሉ ጢኒን ይብል ማለት እዩ። እታ ቀንዲ ሽግሩ እቲ ወላዲኡ ሓሚሙ ዶ ኸውን ከምዚ ኢሉ ይፍትሸሉ ማለት እዩ። ሕጂ እዞም ቆልዑት እውን እቲ ቀንዲ ሽግሮም ከለልይዎ ኣብ ዘይክእሉ ደረጃ እንድሕር ርኢኽዮም ስቕ ኢሎም ይጻረፉ፣ ኣንጸርጽሮት በቃ ሚኒን ይብሉ፣ ገለ ከምዚ ይርኢ ማለት እዩ። ሕጂ ብጣዕሚ ከዓ ኣነ ይስምዓኒ፣ ከመይ ኢና ክንኣልዮ ዘለና፣ ከመይ ኢና ክንዛልዮ። ሕጂ እቲ ምሁር ኣካል እዚ እንድሕር እዚ ብተዘዋዋሪ እዚ ጸላኢና ሓያል ጸላኢ እዩ፣ ቀሊል ኣይኮነን። ንምንታይ ንዓና ባኒ ኸሊኡ ንዓና ኩሉ ነገር፣ ኣብ ኤርትራ ሲ ሓረጉ ሓፍተይ፣ ኣነ ኣብ ብዙሕ ኣይገበርኩን፣ 3 ዓመት የለኪ። ንግሆ ተሲእኺ ንደቅኺ እታ ቀዳመይቲ ንግሆ ባኒ ትደሊ፣ ባኒ ብቐሊል ኣይትረኽብያን ኢኻ። ኣብ ድኳን ሪጋ ተሰሪዕኺ ገለገለ ኢኻ ትረኽብያ። ጽንሕ ኢልካ ከዓ ንዓ ኣነ ሻሂ ከተፍልሕሎም ከዓ ነታ ሻሂ መብሰሊ ፈሓም ወይ እዚ ጋዝ ገለ ዝበሃል ብቐሊል ኣይትረኽብዮ። ነዚ እውን ብዙሕ ትሽገሪ። ሙሉእ ለይቲ እውን ማይ ትመጽእ ዶ ይትመጽእን ኢኺ ቡምባ ቼክ ክንገብር ንሓድር ማለት እዩ። እኽሊ ቅጫ ዋላ እኽሊ ከተጥሕኒ ከዓ ልቺ መጽያ ድያ ኣይመጸትን ክትብሊ ከዓ ብዛዕባ ሕጂ ሙሉእ መዓልቲ ሽግር ጥራሕ ከተብሊ ኢኺ ትውዕሊ ማለት እዩ። ስለዚ እዚኣቶም እዞም ቆልዑት እውን ናይ ውፅኢት ናይዚ ሽግርን ካልእን እዮም። እቲ ናብራስ ማዕረ ክንደይ ከቢድን ሕሱምን እዩ እዚ ስርዓት እንደ ክብለኪ ደልየ። ሕጂ እዚ ናይቲ ስርዓት ከዓ እውን ደድሕሬና ስዒቡ ንዓና እዚ ኩሉ ነገራት መሰረታዊ ነገር ከሊኡ ኣብ ናይ ጸጥታ ከመይ ገይሩ መንእሰይ ተወዲቡ ከይቃለስ እዩ ዝሰርሕ ማለት እዩ። ሕጂ እንድሕር ርኢኽዮ ቀዳማይ ኣብ ኢትዮጵያ ኣትዩ ተባሂሉ ኣበይ እዩ ተጓይዩ? ኣብቲ ማዓስከራት ዘለዉ መንእሰያት ተወዲቦም ምእንታን ካይቃለሱ ንዕኦም ፋሕ ናብ ምባል እዩ ተጓይዩ ከይዱ ማለት እዩ። እታ መጀመርያውን ምስ ኣብይ እንድሕር ተሰማሚዖም ርኢኽዮ መጀመርያ እቲ ማዓስከር ክዕፀው ኣለዎ ኢሉ ነቲ መንእሰይ ፋሕ ከብሎ እዩ ዝሰርሕ ነይሩ። ኣብ በዓል ሱዳን ከይዱ እውን እሳ እዩ ዝገብር ማለት እዩ ስርዓት። እቲ መንእሰይ ተወዲቡ ካይቃለሶ ገለ እዩ ዝሰርሕ። ደሴም ኣብዚ ደገ እውን ብዙሕ ነገር ዝገብሮ ነገር ኣሎ። ፕላስ እውን እቲኦም ብገለገለ ብቲ ጎረባብቲ ድዩ ብመን እዩ ትምንጩ፣ ኣነ ብርግጽ እዚ ኢለ ክዛረቡ ኣይክእልን እየ። ሞር ኣክንዲ ኤርትራውነት ከዓኒ ነቲ ከምቲ መጽናዕቲ ዝገበርክዎ እኳ እቲ ገድሊ ሲ ዋላ ተጋደልቲ ክነሶም ሲ ህዝባዊ ግንባር ከምዚ ትገብር ነይራ፣ ከምዚ ትገብር ነይራ ኢሉ ምእንታን ህዝቢ ክለዓል ኢሎም ገለገለ ተጋደልቲ እቲ ጽቡቕ ዘይኮነስ እቲ ከክፉኡ ጥራሕ ይዛረቡ ነይሮም ኣብ ገለ እዋን ኢሎምኒ ማለት እዩ። ኣነ ከም ዝበልኩ ብዙሕ ኣይገበርኩን። ከምኡ ጥራሕ ምስ ተዛረቡ እቲ መንእሰይ ዎ ሞዚኣቶም ምስቲ ዘጋጠሞም ሞዚኦም በላዕቲ እዮም ዝበሃል እዚ ሰብ ዕዮ ዘለኺ ናብቲ ጽልኢ ጥራሕ ኣድሂቦም ኣለዉ ማለት እዮም። ዋላ እውን እዚ ትግራይ ትግርኝ ዝበሃል ድዩ ካልእ ድዩ ምንጩ በየን እዩ ዝብገስ ኣይንፈልጦን ኢና። ኣብቲ ናይ መንእሰያትና ሓንጎል ኣብ ዘይጭበጥ ሕልምታት ብዙሕ ኢንቨስት ተገይሩሎም እዩ ማለት እዩ። ስለዚ በዚን ወዲ ዚን ምኽንያት እዞም መንእሰያት እዚኣቶም ኣብ ጉዳዮም ገዲፎም ኣብ ናይ ካልእ ጉዳይ ዕንኪሊል ይብሉ ኣለዉ ማለት እዮም። እዚ ድምፂ ራድዮ ኤረና እዩ። የቐኒለይ ወይዘሮ ኤልሳ። ኣብቲ መንእሰይ ዘለኪ ገምጋም ሰሚዐ፣ ግን ዋላ እቲ ፖለቲካዊ ኤሊት ዝበሃል ከ ካብዚ ጉዳዩ ገዲፉ ብጉዳይ ካልእ ናይ ምሕማም ዝምባለ ነፃ ድዩ? እቲ ኤሊት ናይ ፖለቲካ ናይ ኤርትራ ማለት እዩ። ገምጋም ክንታይ? እወ፣ ኤሊት ከግምግሞ ከለኹ ብፍላይ እቲ ምሁር ኣካል እንድሕር ርኢኽዮ ሕጂ ተገሊሉ እዩ ጸኒሑ። እቲ ገሊሉ ጸኒሑ ኣነ ሕጂ ምጽኢ ኢለ ከማን መን ገሊልዎ? መን ገሊልዎ? ባዕሉ ክኸውን ይኽእል እዩ። እቲ ቀንዱ ግን ክሪኦ ከለኹ እዚ ስርዓት ዝተምሃረ ቅልቅል ክብል ከሎ ዋላ ሕጂ እውን ይሪኦም እየ ይጸርፉ። ሕጂ እቲ ጸርፊ እቲ ክብረት ምሻ ኣሎ፣ ክብረት ይዘናጥልዎም። ሕጂ ኪድ ከምዚ ገለ ኢሎም ፌስለስ እንድሕር ርኢኽዮም ኣብዚ ሶሻል ሚድያ ሕጂ ይጸርፍዎም፣ ይዘናጥልዎም። ሕጂ ነታ ጸርፊ ጸሊኦም እዮም መስለኒ ኣብቲ ቃልሲ ኣይነበሩን። ዋላ ኣብቲ ውሽጢ ዓዲ እውን እንድሕር ርኢኽዮ ሓደ ዝተምሃረ ዘይተምሃረ ሰብ እንበቡ ዘየለለየ ሓላፊኻ ኢሉ ኮፍ የብለሉ ማለት እዩ። ሕጂ ነቲ ምሁር ኣካል ከማን ርእሱ ከም ዘየቕንዕ ክግበር ጸኒሑ እዩ። ግን ኣነ ሕጂ ከም ኣነ እንታይ ይብል፣ ዋላ ንደቂ ኣንስትዮ ሕጂ እንታይ ይገብሩና ሓረጉ ሓፍተይ፣ ቅልቅል ምስ በልና፣ በቃ ኣነዋሪ ዝኾነ ጸርፊ ይጸርፉና ማለት እዮም። ግን ኣነ ሕጂ ከም ኣነ እንታይ ይብል፣ ቃልሲ ሲ ኣይኮነን ጸርፊ ክብረት ገለገለ ሲ ህይወት ከማን ተሓተካ እያ። ስለዚ ኣነ ነዞም ንኣሽቱ ኣሕዋተይን ደቀይን ኣነ እንድሕር ሰክሪፋይ ገይረ ዘየድሒነዮም ከዓኒ ዘድሕኖም የለን ስለ ዝብል ክብረት ኣይኮነን ህይወት ከማን ክኸፍለሎም ኣለኒ ስለ ዝብል ኣይግድሰንን እዩ ማለት እዩ። ባህሪ ናይ ጸላእየ ከዓ ፈሊጠዮ ኣለልየዮ ስለ ዘለኹ ኮነ ኢሉ ካብ ቃልሲ ክባኹረኒ እዩ ከምኡ ዝገብር ዘሎ ኢለ ስለ ዘለኹ ኣይግድሸንን እየ ጠጠው የብሎ ማለት እዩ። ሕጂ እቶም ምሁራት እቲ ኤሊት ናይቲ ኤርትራዊ ከዓኒ ከምኡ ክገብር ይግብኦ ነይሩ። ንክብረቱ ዘይኮነስ ቃልሲ ህይወት እውን ተሓተካ እያ፣ ንህብረተሰብካ ዋጋ ክኸፍል ነይርዎ። ግን ኣብ ዝግብኦ ቦታ ኣይጸንሐን እየ ዝብል። እዞም ቆልዑት ከምኡ ምዃኖም ከማነይ፣ እቲ ኤሊት ዝበሃል ከኣልዮም ማለት ውሕጅ እዩ ህብረተሰብ፣ ህዝቢ እዚ ውሕጅ እዩ። ናብዚ ዛለኻዮ እዩ ዝዛለይ። ክዛልዮ ዘለዎ ከዓኒ እቲ ምሁር ህብረተሰብ ናይቲ ኤርትራ እዩ ክዛልዮ ዝግባእ። ሕጂ እዚ ምሁር ህብረተሰብ ክዛሊ ኣይተረኸበን። ስቲል እውን ኣብ ዝግብኦ ቦታ ኣይመፀን እየ ዝብል ዘለኹ ኣነ ማለት እዩ። ምሁር፣ ብፍላይ እዚ ማእኸላይ ዕድመ፣ ናተይ ዕድመ ዘሎ ማእከላይ ዕድመ ነዞም ቆልዑት ሓላፍነት ኣለዎ። ከኣልዮም፣ ክዛልዮም፣ ግዜ ከፊሉ፣ ዋጋ ከፊሉ፣ ዋላ ገለ እንዳበለ ከኣልዮም ኣለዎ እየ ዝብል ማለት እዩ። እስኺ ንኣብነት ኣባል ፈጻሚት ባይቶ ናይዚ ሓድነት ኤርትራውያን ንፍትሒ ዝብል ኣብ ሙሉእ ዓለም ዝነጥፍ መብዛሕትኡ መንእሰያት ዝተዓብለለ ምንቅስቓስ ኢኺ። እዚ እወ። ምንቅስቓስ እዚ ሕጅስ ናብ ኤርትራ ኣተኪሩ ኤርትራዊ ኣጀንዳ ሒዙ ቀዳምነቱ ሰሪዑ ዝሰርሕ ኣሎ? ብናይ ውልቅኺ ትዕዝብቲ ዋላ ግድን ጸብጻብ ኣይኮንክን ክትብኒ። እወ፣ ብርግጽ ንሕና ሕጂ፣ ካብቲ ናህና ጭርሖ ከማን ክነግረኪ ክብርና ክምለስ ሓቢርና ንቃለስ እዩ ናትና ጭርሖ። ዝፈረሰ ክብርታት ኣለና ኤርትራውያን፣ እቲ ክብርና ክንመልሶ ብሓባር ንቃለስ ኢና ንብል ማለት እዩ። ስለዚ እዚ መንእሰይ እዚ እቲ ቀንዲ 98% መንእሰይ ጥራሕ እዩ ኣብዚ ውድብ እዚ ዘሎ። ብዝተኻእለና መጠን ሙሉእ ሓይልና ኣብ ውሽጢ ኤርትራ ክኸውን ኣለዎ እዩ በሃልቲ ማለት እዩ። እቲ ቃልስና እቲ ኤርትራዊ ክብርታት ሰረት ጌርና ከዓኒ ቀዳምነትና ምስቲ ኤርትራዊ ዝኾነ ሓይሊ ብኸመይ ኢኻ ሓድነት ዝመጽእ ብዙሕ ንሰርሓሉ ዘለና ኢና። እትሰምዕዮ ትኾነ ከማን ኣብዚ ሓፂር ግዜ ኣብ ሽዱሽተ ውድባት ተቢሉ ኣሎ። እተን ሰለስተ ከማን ኣብ ዝሓፀረ ግዜ ኣብዚ ሰሙናት ትሰምዕዎ ትኾኑ ፍጹም ሓድነት ገይረን ኣለዋ ማለት እዩ። እንደገና ንሕና፣ ኣብ ባይታ እውን መንእሰያት ህይወቶም ድስው መናእሰያት ኣለውና ማለት እዩ። ስለዚ በዚ ናተይ ገምጋም፣ ከምኡ ስለ ዝኾነ እውን ኣነ ካብ ኤርትራ ወፅየ ከም ዝበልኩኺ፣ ደቀይ ስግረዶ ከውፅእ ኢለ ካይ ነውሖ ሕፅር ከብለልኪ እየ፣ እስር ቤት ርእየዮ ማለት እዩ። እቲ መንእሰይ ማዕረ ክንደይ ወፅዓ ይረክብ፣ ማዕረ ክንደይ ይብደል፣ ካብኦም ክሃድም ክብሉ ሕቁ ገለ ካልእ ካልእ ተሰቢሩ ብዙሕ ነገር ኣብ ዝርዝር ከእትወካ ኣይደሊነ ካይነውሕ፣ ግን ወፅዓ ረኺቡ ስለ ዝረኣኹ ነዚ ክቃለሰሉ ኣለኒ ስለ ዝበልኩ ቀዲመ ፈትሸየን ማለት እዩ። መን እዩ እቲ መንእሰይ ኣብኡ ኣትየ እንታይ ከበርክት ኣለኒ ስለ ዝበልኩ እዛ ውድብ እዚኣ ከዓኒ ናይ ብሓቂ እቲ ናይ ኣቦታት ጅግንነት ክንወርሶ ኣለና። ኣበይ ከ እቲ ናይ ኣቦታትና ድኽመት ውድቀት ከ ኣበይ እዩ ነይሩ ኢልና ኣለሊና፣ ውድቀቶም ኣለሊና ከዓ እቲ ንቡር ናይ ኤርትራ ፈሪሱ ዘሎ ክብርታትና ክንመልስ ዝዓጠቐ መንእሰይ ከም ዝኾነ እዩ። እንደገና ካብ ዝተኻእለና መጠን እዚ ካብ ዝዓንተቦ ዝዝርዝረልኪ ዝነበርኩ መንእሰያትና ናይ ብዙሕ መከራን ሽግርን ግዳይ ስለ ዝኾኑ ምሁራት እንዳዓደምና፣ ሕጂ ኣነ ንባዕለይ እታ ኣብታ ኣባል ፈጻሚት ኮይነ ናይቲ እቲ ናተይ ፖዚሽን ነዚም መንእሰያት ሲ ከመይ ጌርካ እቲ ናይ ኤርትራዊ ዓቕሚ ሰብ ከመይ ጌርካ ተማዕብሎ፣ እንታይ እዩ ጎዲሉና ዘሎ ገለ እዚ ስለ ዝኾነ ምሁራት እንዳዓደምኩ ነቶም መንእሰያት ክመሃሩ፣ ዝፈረሰ ክብርታቶም ክመልሱ፣ ኤርትራ ማለት ከዓኒ ብጣዕሚ ጽብቕትን ሃብታምን ምዃና፣ እሳ ከዓ ዋናታታ ንሶም ምዃኖም፣ ዋንነት ክስምዖም ከም ዘለዎ ናቶም ምዃና ክንምህሮም ብኣቦታት ምሁራት ንሰርሕ ኢና ክብለክ እሞኒ እዛ ሓድነት ኤርትራውያን ንፍትሒ ካብቲ ጭሩሓ ጀሚራ ክብርታት ኤርትራ ክትመልስን ኤርትራውነት ደሚቑ ክረኣይ እቲ ጸቒጣ ትሰርሕ ውድብ እያ ክብለክ ማለት እዩ። ኣብዚ እዋን እዚ ኤርትራዊ ሓቢሩ ንኸይቃለስ ቀንዲ ዕንቅፋት ኮይኑ ንኦ ዘለዋ ኣውፅእየን እንተዝብለኪ እንታይ እንታይ እምበልኪ ሓደ ክልተ ኢልክ እስከ ጥቀስለይ ወይዘሮ ኤልሳ፣ መወዳእታ ክትኮነና እያ እሳ። እወ፣ እታ ቀንዲ እቲ ኤርትራዊ ሓቢሩ ካይቃለስ ኣቢልዎ ዘሎ እቲ ሓደ እቲ ጸላኢኡ መን እዩ፣ ጸላኢኡ መን እዩ፣ ግዳይ ገይርዎ ኣብዚ ኩሉ ብፂሕዎ ዘሎ ሲ እቲ ምንጪ ኩሉ ሽግሩ ንጸላኢኡ ብግቡእ ከቐምጥ ኣይከኣለን በሃሊ እየ። ኣክንዲ ነቲ ጸላኢኡ ኣለልዩ ኩሉ በትሩ ጸጸሩ ገሊኡ ናብኡ ዝድርቢ እቲ ነኒሕድሕዱ ይበኣስ ማለት እዩ። ብኻልእ ከዓኒ ብስኢልካ ኣብ ዘይከውን ኣውራጃ ንምሳሌ ሕጂ ሲ ከም ሓደ ምሕደራ እዩ እምበር ንሕና ብወለዶ ሲ ኣሕዋት ኢና። ቅድሚ ሃይማኖት ይብሉ ሕጂ ገሊኦም፣ ቅድሚ ሃይማኖት ምምፅኡ ግን ንሕና ከም ህዝቢ ከም ሰብ ኣብቲ መሬት ነርና ማለት እዩ። ሓደ ህዝቢ ኢና። ድሕሪኡ እዩ እቲ ሃይማኖት መፅዩ ማለት እዩ። ሃይማኖት ከዓ ዘዝደለኻዮ ኣሚንካ ማለት እዩ። ንሕና ግን ከም ህዝቢ ሓደ ህዝቢ ኣሕዋት ኢና ማለት እዩ። ኩላህና እቶም ኤርትራውያን ግን ነዚ ብግቡእ እቲ ኤሊት ኣንተ ወልዒልናዮ ዝነበርና እንታይ እዩ እቲ ኣውራጃ እንታይ እዩ እቲ ኤክስ እንታይ እዩ እቲ ቀንዲ ግን ሕውነትና ምዃኑ ክንፈልጥ ዘይምኽኣልና እሱ ኣሎ። እዚ ሓደ ሓደ ሽግራት ኣሎ። ካልእ እውን ከም ሳልሳይ ደረጃ ዝጠቕሶ ከዓኒ እቲ ሕሉፍ ታሪኽና ጀብሃን ሻዕብያን ዝበሃል ዝነበረ እቲ ናይ ቀደም በሰላታት ኣሎ። ኣብቲ ደንበ ፍትሒ እቲ ሓደ ሻዕብያ ኮይኑ እቲ ሓደ ጀብሃ ኮይኑ ስቲል እቲ ትኽስታይ እቲ ጽልእስ እንዳተወራረሰና ይመጽእ ኣሎ ማለት እዩ። ብድሕሪኡ እውን ተጋዳላይን ገባርን ወይ ከዓ ሃገራዊ ኣገልግሎትን ተጋዳላይን እንዳተባሃለ እቲ ክስታይ ሓቢሩ ካይሰርሕ ከም ጸላኢን ክስታይን ኮይኑ ይኸይድ ነይሩ ማለት እዩ። ስለዚ እዚን ወዲ እዚን ረቋሐ እዩ። ብቐንዱ ግን እቲ ናብዚ ኩሉ ክብርታትና ኣፍሪሱ ኤርትራውነትና ኣብ ንጸልኦ ኣብፂሕና ዘሎ ሱር ኩሉ ሽግራትና ግን እቲ ናይ ኣስመራ ስርዓት እዩ። ተረፈ ግን ንሕና ኣሕዋት ኢና፣ ሓደ ኢና። ስለዚ እቲ ጸላኢኻ ብግቡእ ዘይምቕማጥን እዘን ዝበለኪ ምኽንያታት እየ ዝብል። እዚ ድምፂ ራድዮ ኤረና እዩ። ከም ኤርትራዊ፣ ከም ጓል ኣንስተይቲ፣ ከም ኣደ፣ ነዞም መንእሰያት ክጽውዖም ዝደሊ፣ እዛ ኤርትራ ብኸቢድ ዋጋን ብዙሕ ዋጋን ዝመጸት ጽብቕቲ ብኩሉ ነገራ ሃብታም ብልጽትን ሃገር እያ ዘላትና። ስለዚ ኣብቲ ዘሕመና ገዲፍና፣ ኣብ ካልእ ጉዳይና እንኪሊል ኣይንበል። ሱር ኩሉ ሽግራትና እቲ ኣብ ኣስመራ ዘሎ ስርዓት ጉጅለ ማፍያ እሱ እዩ። ውሕዳት እዮም ከዓ በጻብዕቲ ዝቁጸሩ እዮም። እቲ ዝበዝሐ ጉዕዞ ተኸይዱ እዩ። ውሕድ እዩ ዘሎ ሽግርና። ስለዚ እቲ ናይ ሓባር ሽግርና ብሓባር ክንኣልዮ፣ ጸላኢና ኣለሊና፣ ባህሪ ጸላኢና ካብ ኩሉ ኣብዚ ሶሻል ሚድያ ኣብቲ ቀንዲ ሽግርና ኣተኲርና ካይንሰርሕ ኣጀንዳታት እንዳሰርዓልና ንሱ ባዕሉ ኣብ ዘየድሊ ኣብ ቀንዲ ሽግርና ካይከውን ከምዚ ትብልዮ ዝጸናሕኪ ሽግርና ገዲፍና ሽግር ጎረቤት ንዛረብ፣ ሽግርና ገዲፍና ኣብ ካልእ ኣንቺ መንቺ ነኒሕድሕድና ንበኣስ፣ ጸላኢና ገዲፍና ነኒሕድሕድና ንበኣስ ኣለና እሞኒ ኤርትራውያን ኣሕዋተይ እታ ሕጋዊት ቅዋማዊት ኤርትራ ንኩሉ ዋላ ኣቦታትና ሲ ኣብ ትሕቲ ገረብ ኮይኖም ዋላ ንእንስሳ ዋላ ንገረብ ሕጊ ኣቑሞም ንስደተኛ መሰልን ግቡኡን ሂቦም ዝነብሩ ዝነበሩ ውርዙይ ዝኾነ ሕብረተሰብ እዩ ዘለና እሞኒ ኣብኡ ብሕጊ ተመሓዲርና ናይ ኩላህና መሰል ንኣምኖ ሃይማኖትን ብኩሉን ብሕጊ ተቐይድና ንኸድ ዝነብረላ ኤርትራ ከነምጽእ ኩላህና ናብቲ ቀንዲ ሱር ኩሉ ሽግርና ዝኾኑ ውሑዳት ጉጅለታት ኣብ ኣስመራ ዘለውን ኣብኡ ነተኩር። እየ ክብል ድደሊ ማለት እዩ። ኣዴታት ሲ ናይቲ ሕብረተሰብ ሲ ፍርቂ ኢና፣ ዓንዲ ገዛ ኢና ንሕና። ማለት ኣደ ዘዕጠቐቶ ዕጡቕ እዩ ማለት እዩ። ሕጂ እዚ ስርዓት እዚ ነታ ኣደ እውን ብብዙሕ ነገር ኣፍሪስዋ እዩ ማለት እዩ። ኣነ ኩሉ ግዜ ዝዛረቦ እየ፣ ኣደ ኤርትራ፣ ዋላ እቲ ባህልና እውን ኣደስ ቅድሚ ደቀይ እያ ትብል፣ ቅድመኻ እየን ዝብላ ኣዴታትና ማለት እዩ። ስለዚ እቲ ዘዝተወለዱ በማኢት ብ20 ብ30 ኣብ ባሕሪ ክጥሕሉ እሞ ናይ ሓንቲ ኣደ ኩሉ ሞት ክትርኢ ይኣክል ሞት ደቀይ ኢላ ልዕሊ 70 ክትዓጥቕ ዝግብኣ እዩ ማለት እዩ፣ እታ ኣደ ኤርትራ ማለት እዩ። ስለዚ ንሕና እውን ኣብቲ ቃልሲ ከምቲ ዝግባእ የለናን ሃረጉ ሓፍተይ። ስለዚ ሞት ደቅና ከብቅዕ እተን ኣዴታትና ካብ በዓል ሃረጉ ዋላ ንስኺ ጀሚርክሲ ማዕረ ኣወዳት ስለ ክብሪ ሕብረተሰብክን ዋጋ ዝኸፈልክንን ጀጋኑ ኢኽን ማለት እዩ። ዋላ ኣደ ኤርትራ ከዓሲ ሰብኣያ ኣብ ዝተፈላለየ ዋላ ኣብ ዝኾነ ቦታ ከይዱ ንደቃ ንህብረተሰባ ንሕዋታ ሓብሒባ ነፍሳ ሴክሪፋይ ገይራ ጥዑይ ሕብረተሰብ ጥዑይ ዜጋ ንህብረተሰብ ተረክብ ዝነበረት ብልፅቲ ኣደ እያ። እዛ ኣደ እዚኣ ግን እዚ ስርዓት እዚ ናይ ብልጭልጭ፣ ናይ ሳዕስዒት፣ ናይ ጓይላ፣ ናይ ምስሉይነት ብዙሕ ገንዘብ እንዳፍሰሰ ስጋብ ሽፎን እንዳገዝአ ከምኡ ሰሪሕዋ ኣሎ እዛ ኣደ እዚኣ። ኣብ ሞት ደቃ ናቱ ውፅኢት ኣብ ሞት ደቀን ዝስዕስዓ ኣዴታት ፈሬናን ኣሎ። ስለዚ እዚ ነገር እዚ እውን ኣባና እውን ዘይ ኤርትራዊት ኣደ ዘይ ምስልና ተደዊና ስለ ዘለና ሓረጉ ሓፍተይ፣ ስለዚ ንሕና ይኣክል ኢልና ሞት ደቅና እቲ ዝነበረ ሕሉፍ ታሪኽና ናብ ንቡር ክንመልሶ ማለት ናብ ንቡር ክንመልሶ ክንቃለስ ኣለና። ኣብ ዝኾነ ቃልሲ እታ ፍርቂ ህብረተሰብ ሴት የላከችው ሲ ሞት ኣይፈራም ይብሉ እዞም ጎረቤትና። ኣደ ዘዕጠቐቶ ከዓኒ ጓል ዘዕጠቐቶ ጓል ኣጆኻ ዝበለቶ ይዕወት እዩ ማለት እዩ። ዓወት ሒዙ እዩ ዝመፅእ። ንሕና እውን ኣብ ዝግብኣና ቦታ የለናን እሞ ደቂ ኣንስትዮ እውን ክንወፅእ ነዞም ደቅናን ኣሕዋትናን ከነዕጥቆምን ከነቃልሶምን ኣለና። ንሓንሳብን ንመወዳእታን እቲ ንቡር ክብሪ ኤርትራዊ ክንመልስ እቲ ዝግብኣና ቦታ ኣይሓዝናን እሞ ንሓዝ ኢለ ከዓ ንኣሕዋተይ ክፅውዐን ይደሊ ማለት እዩ። ወይዘሮ ኤልሳ ኣማረ ካብ ሕቡራት መንግስታት ኣሜሪካ፣ የቐንየለይ፣ ክብረት ይሃበለይ። መብፅዓ ኣትየኽለይ ኣለኺ። ኣብ ካልእ ኣብ ዝሰፍሐ ዕላል ክንራኸብ ብዝያዳ ኸ ኣብ ጉዳይ ደቂ ኣንስትዮ ኣድሂብና ክንዛረብ ኢና። ደጊመ ክረኽበኪ እየ። ጸቢቐ ከመስግነኪ ደሊ። ክብረት ይሃብኪ። ርሑስ ሓድሽ ዓመትን ልደትን እንደገና። ኣሜን ኣሜን። የቐንየለይ ስለ ዝሃብክኒ ዕድል ከዓኒ፣ ወፅዓይን ህዝበይ ክነግር ዕድል ስለ ዝሃብክኒ ሓረጉ ሓፍተይ ብጣዕሚ የቐንየለይ። ሬድዮ ኤረና።